ናይ ብሓቂ ጥሜት ተኻኢላ ጸኒሓ። ኡፍ፣ ተመስገን ኣምላኽ፣ ፈውሰይ ንስኻ ኢኻ ዝያዳይ። ከመይ ፈኺሱኒ ኣሎ ኣይትሕተተኒ። እንቋዕ እባ መጻኽ፣ ወረ እንቋዕ ኣብ ገዛ ጸናሕካኒ ምስ በለቶ፣ እንታይ ደኣ ፈጣሪ ድኻምኪ ርእዩልኪ እምበር፣ ወረ ካብ ዝገርመኪ ናብታ ጓል ሓትኒ ክኸይድ እንዳበልኩ ነይረ ምስ በላ፣ ሕጅስ ተታሒዝካ ኢኻ፣ ምኻድ ዝበሃል ነገር የለን፣ ሰሙን ሙሉእ ምሳይ ኢኻ እንዳበለት ዝበልዓትሉ ክትሓጻጽብ ብድድ ምስ በለት፣ ሎሚ ፈጺምኪ ዝኾነ ነገር ኣይክትንክፍን ኢኺ፣ ሓንሳብ የዕርፍ እሞ ምስይ ምስ በለ ወጺእና ሻሂ ክንሰቲ ኢና። ብጣዕሚ ሕማቕ ከም ዝቐነኺ ኩሉ ነገርኪ ይዛረብ ኣሎ፣ ስለዚ ቀሲንኪ ሕጂ የዕርፍ፣ ሓራይ ዶ ምስ በላ ኣብ ግንባራ እንዳሰዓማ ሓራይ ስለ ዝበለት ነቲ ክትበልዓሉ ዝጸንሐት ሸሓኒ ኣብ ምልዓል ኣተወ። ሰሙን ብሓደ ሓለፉ። ኣብ ውሽጢ እዚ ሰሙን ኣብ ውሽጢ ገዛን ደገ ብዙሕ ነገራት ንጥፈታት ገይሮም ኣካይዶም እዮም። ተባኢስካ ክትዕረቕ ከለኻ ዘሎ ፍቕሪ ኣዝዩ ዘጠዓዕም ፍቕሪ ንዝበሃል ዘረባ ብግብሪ ከመስክሩ ዝደልዩ እንክመስሉ፣ ነታ ሰሙን ከም ማይን ጸባን ተወሃሂዶም ብዝግባእ ተጠቂሞም እዮም። መወዳእቱ ምስ ናፍቖት ዝተፈላለዩ። ካብኡ ምስ ተፈለየት ኣብ ወርሓ ግና ገለ ጋሻ ስምዒት ስለ ዝተሰምዖም፣ ፍሉይ ነገር ኣብ ነብሳ ስለ ዝተዓዘበት፣ ናብ ሕክምና ከይዳ ምስ ተመርመረት ጥንስቲ ምዃና እዮም ነጊሮማ። ብጣዕሚ ተሓጎሰት። ከም ቢቲ ነጢራ ዓለም ኣይትጸሩኒ በለታ። ብጀካኣ ሕጉስ ሰብ ኣብዚ ዓለም ዘየለን ክመስል ብሓቲ ሓጎስ በይና ተቖጻጺራ ናብ ኣፍቃሪኣ ደወለት። እንተኾነ ስለ ዘይሰምዓ ርኣያ ኣይተቐበላን። ነዚ ዝኣክል ዜና ሒዛ ስቕ ክትብል ስለ ዘይከኣላ ካብ ሓደ ሓሙሽተ ግዜ ምስ ፈተነት እዩ ኣብ መበል ሻድሻይ ተቐቢልዋ። ኮይኑ ከም ዝጠነሰት ምስ ነገረቶ ናይ ብልቡ እኳ እንተተሓጎሰ እንተኾነ ናይ ኣዲኡ ነገር ስለ ዝዘከረ ግና ተቐርቀረ። ሙሉእ ሓጎስ ኣይኮነሉን። እንታይ ደኣ ኣይተሓጎስካን ዲኻ ዝያዳይ ምስ በለቶ ኣቲ ጽብቕቲ ፍጥረት። ተሓጒሰ ግና ነደይ ከመይ ኢለ ከም ዝነግራ ኣተሓሳሲቡኒ ምስ በላ፣ እንታይ እሞ ምስ ኮነ ሕጂ ደኣ ዋላ ሓደ ዝግበር ስለ ዘየለ ተሓጎስ ጥራይ ምስ በለቶ ከጉሕያ እውን ስለ ዘይደለየ ነብሳ ክትሕሉ ብምሕባር ሕራይ ኢሉ ቴሌፎኑ ዓጽዩ ናብ ኣዲኡ ምስ ደወለ ሓፍቱ ስለ ዝተቐበለቶ ውጽእ ኢላ ክትዛረቦ ስለ ዝሓበራ እንታይ ክብል ደልዩ እንዳበለት ደገ ምስ ወጸት፣ በል በይነይ ዘለኹ ሕጂ ተዛረብ ምስ በለቶ፣ በሊ እዛ ኣይትኮነካን እያ ትብሉኒ ዘለኹም ጓል ሕጂ ናይ ብሓቂ ጠኒሳ ኣላ። ስለዚ ነደይ ገና ዘረብኡ ከይወድኣ ከሎ ትቕብል ኣቢላ፣ ትላገጽ ዲኻ ዘለኻ ዋላስ እንታይ? ኣይትኮነካን እያ እንዳበልናካስ ጠኒሳ ትብለኒ ኢላ ምስ ጨደረት፣ ዝግበር የለን ጓል ሰብ ኣጥኒስካ እሞ ናበይ ክኸይድ እዩ? ደሓር ከኣ ጓል ምዃንኪ ትረስዒ። ስለዚ ቀስ ኣቢልኪ ነደይ ንገርያ ኢኺ፣ ሓላፍነት ንዓኺ ሂበኪ ኣለኹ ምስ በላ፣ ኣነ እንታይ ኣተወኒ መዋእልካ ምስ ኣፍቃሪትካ ትነብር ንስኻ እምበር ኣነ ወይ ገዛና ኣይኮናን። ትሕሸኒ ተዋጽኣኒ እያ እንተ ኢልካ ንዓኻ እዩ ዝምልከት። ጽባሕ ንግሆ ግና ከምዚ ገይራትኒ ዶ ዝብል ዘረባ ክንሰምዕ ኣይንደልን ኢና ኢላ ቴሌፎና ዓጽያ ናብ ውሽጢ ገዛ ብምእታው ከመይ ገይራ ከም ትነግራ ኣብ ሕልም ዝበለ ሓሳብ ተጸሚዳ ከላ፣ ደሓን ዲኺ ደኣ ክትብል እያ ኣዲኣ ኣበራቢራታ። ደሓን እየ ኣደ በለት ብስንባደ። ደሓንሲ ኣይትመስልን፣ ኣቑሑት ቡን ቀራርቢ እሞ ቡና ክንሰቲ ምስ በለታ፣ ሕራይ እሞ ግናሲ ውላድ ወድኺ ክትርኢ ትደልዪ ዶ ምስ በለታ፣ ኣቲ ጓል ኣይደሓንክን ዲኺ? እንታይ ኢኺ ክትብሊ ደሊኺ ምስ በለታ፣ ብኸመይ ክነግራ እንዳበለት ክትዋጠር ጸኒሓ፣ ኣደ በሊ ምስንባድ ገለ ኣየድልን እዩ። ኣፍቃሪት ወድኺ ጠኒሰ ትብል ኣላ ምስ በለታ፣ እንታይ ማለትኪ እዩ ምስ በለት፣ ኣቲ ኣደ ወድኺ ጓል ሰብ ኣጥኒሱ ይብለኪ ኣለኹ ምስ በለታ፣ ትላገጺ ዲኺ ዘለኺ ዋላስ እንታይ? ናይ ብልበይ እምበር እሞ ኸኣ ምስ ዘይትኾኒ ጓል እምበር እንዳበለት ነፋሕፋሕ በለት። ኣዲኡ ብሕርቃን ጣዕ በለት። ትገብሮ ጠፊእዋ ካብቲ ኮፍ ዝበለትሉ ሳሎን ተሲኣ የማን ጸጋም የዕለበጠት። ነዚ ዝረኣየት ጓላ ከይትሓማ ስለ ዝፈርሐት፣ ኣደ፣ በቃ ዝኾነ ኮይኑ እዩ፣ በጃኺ ንዒ ኮፍ በሊ፣ ደሓር ከኣ ዘይንሱ ምስ ኣነ ሓዋሩ ዝነብር ምስ በለታ፣ ኣቲ እንታይ እሞ ኮፍ ክብለሉ'የ? ከይተመርዓኻ ምውላድከ ዝብልዎ እንታይ እዩ? ከምኡ ገይረ ዘይዕበኹ፣ ደሓር ከኣ ኣይትኮነካን እያ እንዳተባሃለ እምበኣር ከምኡ ገይሩ እንዳበለት ጓሒ ንጓሒ ኮነት። ኣደ፣ ካብ ኮነ ሕጂ ዋላ ሓደ ዝግበር ነገር የለን፣ ዝሓበና ምቕባል እምበር ምስ በለታ፣ ሕጂ ደኣ እንታይ ክንገብር ወይ ጉድ፣ እስከ በሊ ደውይሉ ስለ ዝበለታ፣ ሃራይ ኢላ ሚስኮል ምስ ገበረት ብቕልጡፍ ክድውል ግዜ ኣይወሰደን። ካም በቃ ከምኡ ጌርካ ንዕቐት ድዩ? ካብኡ ኣይትሕለፉ ኢልካ ዲኻ ጓል ሰብ ኣጥኒስካ? ኣታ ክንዲ ዝሓለናልካስ እዚ ክትፈድየና? ደሓር ከኣ ከምኡ ገይረ ድየ ኣዕብየካ? እቲ ውላድሲ ምስ ተመርዓኻ ዘይተርክበሉ። ብዝኾነ ሕጂ ዝብሎ የብለይን። ትኾነኒ ኢልካ ካብ ኣጥነስካያ ከምታ ዝጀመርካያ ወድኣያ። ጽባሕ ንግሆ ግና ብሰንኪ እዛ ጓል ገለ ኮይኑ ዝብል ዘረባ ከይሰምዕ መልሱ ከይተጸበየት ፈጺሙ ስለ ዘይተወሓጠላ ምስናይ ሕርቃን ዓጸወታ። ኣዲኡ እምባሕ ከይበላ እውን ስለ ተቐበለቶ ጥራይ ምስናይ ሓጎሱ ናብ ኣፍቃሪቱ ደዊሉ ምስ ነገራ ተተሓሒዞም ሓጎስ ብሓጎስ ኮኑ። ካብ ትጠንስ ኣብ ክልተ ወርሓ ቅድሚ ጥንሲ ጽቡቕ ገይሩ ምፍላጡ፣ ኣዲኡ ዋላ እኳ ባህ እንተዘይበላ ካብ ኮነ ክምርዓው ኣለዎ ኢላ ወሰነት። ኮይኑ ንሱ ኣብቲ ንሱ ዘለዎ ሃገር መርዓ ክገብር፣ ንሳቶም ድማ ኣብኡ ኮይኖም ስድራ ክላዩ ተሰማምዑ። መወዳእትኡ ተመርዓዉ። እቲ ሓስዩ ኣባኢስዎም ዝነበረ ወዱን ይቕሬታ ሓቲቱ ኣብ መርዓ ክሳሰ ወዓለ። ኣብ መንጎ ፍቑራት ትኹን ሰብ ሓዳር ኣቲኻ ሰብ ምንቋት ሕስረት እምበር ክብረት ኣይርከቦን። ኣብ ዓለም ድማ ዝኸፍአ ነገር እንተሃልዩ ሕሱር ሰብ ምዃን እዩ። ወዲ ሰብ ተጋግዩ ኢሉ ይቕሬታ ምስ ዝሓትት ግና ይቕረ ምባል ልቦና እዩ። ኣብ ዓለም እውን ሓንሳብ ምስ ተወለድካ እቲ ትገብሮ ነገር ምርጫ እምበር ዕጫ ከም ዘይኮነ ምርዳእ የድሊ። እዚ ሕጂ ትሰርሖ ትወስዶ ስጉምትታት ዘበለ ነጸብራቕ ናይ ቀጻሊ ህይወትካ ምዃኑ ክስመረሉ ይግባእ። ንሳ ጥዕይቲ ሰብ ክንሳ ኣብ ፈቐዶ ቲክቶክ ከይዳ ፈኾስኮስ ትብሎ ዝነበረት ኣብ ህይወት ዓቢ ጽልዋ ኣሕዲሩላ። ምስ ስድራ ቤት ሰብኣይ ኣብ ምኹራይ ጥራሕ ተበጺሑ ዘይኮነስ ክሳብ ኣብ ሞት ከማን ነዲኡ ኣብጺሓታ ነይራ እያ። ንነብሳ ከማን ንሞት ፈሪዳታ ነይራ እያ። ካብ ኮነ ኣቐዲምና መንገድና ምፍላጥ ተመራጺ እዩ። ንስለ ሰብ ዘይኮንካ ንስለ ነብስኻ ምንባር፣ ነብስኻ ምኽባር፣ መንገዲ የማን ሒዝካ ምጉዓዝ ቅሳነት ኣብ ህይወት ፈጢሩ ናብ ዓወት ከብጽሓካ እዩ። ንሰብ ክተሐጉስ ኢልካ ግና ዘይምስልኻ ምሓዝ መወዳእትኡ ጥፍኣት እዩ። ልዕሊ ኩሉ ግና ወዲ ሰብ ኣብ ገዛእ ነብሱ ኣሚኑ ዝያዳ ኣብ ውሽጣዊ ጽባቐ ኣድሂቡ ክኸይድን ንህይወት ድማ በቲ ቅኑዕ መንገዲ ከስተማቕራ ይግባእ።